መስሓቑ ቲቪ። ኣነ መቸም ክደርስ ከለኹ ኩሉ ሻዕ ኣብ ፍሉይ ቦታታት እዩ ዝመጸኒ፣ ዳይናሚካዊ ሓሳባት ይመጸኒ እዩ። ኩሉ ሻዕ ደራሲ ብጥርሙዝ እዩ ክሰቲ ደሎ። ምሳኻ ክምርዖ ውዑይ ፍቕሪ ክሕልፍ ሓዳር ክገብር ደልየ ንእሽተይ እየ ንእሽተይ። በቃ በቃ ትርፍነሽ ደሓን ግዜ ንቕተል። ኣነ እውን ከማኽን እየ ዝፈቱ ብጣዕሚ። 85 ዕድመ ማእከላይ ዕድመ እዩ። ማራ ዓቢ ዕድመ ኣይኮነን። ክድውለልክን እየ። ዕጸዋ ዕጸዋ ኦፕሬተር መን እዩ? ፍቅር በላ። መን እያ? እንታይ ዝኾነት እያ? መን ኢኺ እቲ? መን ኣዴኺ ኢኺ? መን ኢኺ? ጀስት ኢለካ እንታይ ትኸውን ትፈልጥ? ክትህሰ ኢኻ። ኦኬ? እወ፣ ሕጂ ህዋሳተይ ብጣዕሚ ኣውቶማቲካሊ ብምዃኖም ከም ናተይ ኦሪጂናል ንብረት የለን። ተወኒኑ እዩ ሰሪሕለይ ኣምላኽ። ኦ፣ ሶሪ፣ ሶሪ። ካብ ብሽመይ ክትጽውዓኒ፣ ብሳጓይ ክትጽውዓኒ ይፈቱ። ሽመይ ምንጋር ኣይፈቱን እየ። ሕራይ፣ ሽምካ ሳጓኻ መን እዩ? ባይ ሳጓይ ራምባ። እ? ራምባ? ኦ፣ እንታይ ድዩ መሲልካ? ንሕቶ መን ኣምጽኦ? ርእይቶ። ንርእይቶ ከ መን ኣምጽኦ? ሳይክል ወይ ሞቶ? ምስ ልክዕ። ተጋጊኻ ኣይኮነን። ናይ ብሓቂ ከራሪ ዝኾነ ድምፂ ኣለካ። እንታይ ድዩ? እንተ ብዙሕ ሽግረይ። ወያ ተዘይትነግርኒ በቃ ወላ ፈፍርቂ ኢና ንበኺ። ንዓይ እንዶ ሓደ ካብ ኩሉ ሽግር እዚ ከማን ከይገፈለ ከይዱ። ኣይ፣ ነዚ ከይከፈለ ከይዱ። እዋ። መደብ ኣይሰሓቑ ቲቪ፣ ጋዜጠኛና ሸረፈዲን ሓንኳል፣ ምስ ኣቶ ኣይሕፈር ተግባሩ፣ ምስ ኩሎም ምሳይ ዘሎ ካሜራማን ኣብርሃ፣ ብጣዕሚ ነመስግነኩም። የቐንየልና። ኣነ እውን መደብ ኣብዚ ወዲአ ኣለኹ። እንዳወዳና የቐንየልና። ኣንታ ጥፋእያ እንዶኒ፣ ኣንታ ሕማም ኣለዎ እዚ ጋዜጠኛ። ምን መዓት ኩሕልካ ንውዕልካ፣ መን ይምጽካ? ዋ። ዛራ ባህሊ። ሕሉፍ ባህሊ ሕብረተሰብ ኤርትራ ንኽትዝክሩ፣ ንኽትመሃሩ፣ ንኸተመሓላልፉ፣ ንኽትዛነዩ፣ ምርጫኹም ምስ ትውፊት ዛራ ባህሊ ይኹን። ዛራ ባህሊ ኣብ ዲማላት ኢንተርተይመንት። ሰላም፣ ከመይ ቀኒኹም ተኸታተልቲ ዛራ ባህሊ? ንሎሚ እውን ኣብዚ መደብ ብሓድሽ ኣርእስቲ መገለለ ወይ ድማ ስቦ ብዝብል ወግዒ ተራኺብና ኣለና እሞ ሰናይ ምክትታል። መገለለ። መገለለ ንእስ ዝበለ ካብ ወግዒ ጥበባት ሕብረተሰብና እኳ እንተኾነ፣ ዝያዳ ግን መቐረቱ ይዛይድ። ጣዕምታቱ ደጋጊምካ እንክትሰምዖ ድማ ብፍጹም ኣይምኖን። ካብ መጀመርትኡ ክሳብ መወዳእትኡ ቁርሲ ኮቦሮ እዝንን ምልክት ፌስታ ብምዃኑ፣ ንድቢት ሰባት ኣብ ሓደ መጋርያ ዘዕስል ካብ ፍቱዋት ወግዒ ጸወታ መርዓ ደርዓ እዩ። ብቐንዱ ትሕዞ ጸወታ መገለለ ኣብታ ብጥሪ ዕብዲ እናተባህለት ትፍለጥ ወርሒ ጥሪ ዝጽወት እኳ እንተኾነ፣ ብኻልእ ወገን ኣብ ኣጋጣሚታት ወፈራታት፣ ማእቶት፣ ንግደት፣ ሃይማኖታውን ባህላውን በዓላት፣ ኣሽሓት ህዝቢ ኣብ ዝተኣከበሉ ከም ዝጽወት እውን ይዝከር። መገለለ ካልኣይ መጸውዒኡ ስቦ ተባሂሉ ዝፍለጥ እኳ እንተኾነ፣ ኣገባቡ ደኣሉ ዝፈላለ እምበር፣ ዕላማ ኣጸዋውትኡን ኣበሃህልኡንስ ሓደ እዩ። መገለለ ኣብ ያታዊ መርዓ ብሄረ ትግርኛ፣ ኣብ መዓልቲ መርዓ እንዳ ወዲ፣ ሰብ ሚዶን ማዕዶን፣ ሰብ ልብስን ጋዕስን ወራደ መርዓ ተኣኻኺቦም፣ ብድሕሪት ብዝተሰለመ ኣባቕል ተዓጂቦም፣ ብሰብ ዲኖን ዋልታን፣ ብሰብ ሰጋርን ኣባትርን፣ ብሰብ ከበሮን ዓላሎን ማሚቖን፣ ብክኢላ ከራራይ መገለለ ተሰንዮም መሬት ኣይትጽርና እናበሉ፣ ብደሮና ሓመድ ዑብ እናበሉ፣ ብቕዲ ሽንቲ ብዕራይ ናብ ዳስ እንዳ ጓል ክኣትዉ እንከለዉ ዝገብርዎ መሳጢ ጸወታ እዩ። ወራደ መርዓ ንወግዒ መገለለ ብሓያል ድምጽን ኣበሃህላን እናዘመሩን እናጨፈሩን ብሰሓቢ ምቁጽጻይ ናብ ዳስ ይኣትዉ። መገለለ ከይገበርካ ወይ ከይበልካ ናብ ዳስ እንዳ ጓል ኣይእቶን። ምኽንያቱ ኣብ እንዳ ጓል ዝጸንሕ ህዝቢ ንኽእለት፣ ኣበሃህላ፣ ምቁጽጻይ ማለት ወኒ ዝኣመሰለ መምዘኒ ብቕዓት ወራደ መርዓ ንኽርኢ ሃንቀው ኢሉ ክጽበ ስለ ዝጸንሕ። ኣብ እንዳ ጓል ብህርፋን ነዚ ወግዒ ዝጽበ ህዝቢ ክሪኦ እውን ግድነት ስለ ዝኾነ። ንእስነት ዝሸንድሖም ኣጉባዝን ጎራዙ ዓድን፣ ቆልዓ ይኹኑ ሰብኣይ ሰበይቲ ከም ኣብ ዳዕሮን ሳግላን ኣንዛዕኪሎም ዝጸንሑ ቃፍላይ ዕስለ ጻጸ፣ ኣብ ገበላን ባይቶን፣ ኣብ ሕጓን ሽርጉጓናን፣ ኣብ ዛሬባን ከባቢ ዳስን ኮይኖም ንምርኢት መገለለ ክዕዘቡ ተዳልዮም ይጸንሑ። ዕላማ ሃንቀውትኦም ድማ ኣንስቲ ብዕልልታ፣ መንእሰያትን ሰብኡትን ከኣ ብምቅብባል ከሰንይዎም እውን ተዳልዮም ስለ ዝጸንሑ እዮም። ምኽንያቱ ክብርን ወግዕን ስለ ዝኾነ ንወራዶ መርዓ ሞራል ክህቡን ክድግፉን ግድነት እዩ። ስለዚ ከም ወየ ዝበልናዮ ወራዶ መርዓ ብተኣንጎት ተሰለፍ ተሸባሺቦም ክኣትዉ ከለዉ ዝረኣይኦም ጎራዙትን ኣንስትን ብዕልልታ መሬት ይንቕንቓ። ወራዶ መርዓ ማለት እንዳ ወዲ ከኣ ንየማን ንጸጋም እናዘለሉ ሓንሳብ እናብረኹን እናተንስኡን ብሓደ ንፉዕ ክኢላ ከራራይ ተሰንዮም ናብ ዳስ ገጾም የምርሑ። ትኽ ኢሎም ቅድሚ ናብ ዳስ እንዳ ጓል ምእታዎም ከኣ ናብ ጥቓ እቲ ውራይ ዝተገብረሉ ናይ ጎረባብቲ ገባላታትን ደንበን ገዛውትን ተመራሪሖም እናሓነኑ እናተቋጸጸዩን ይኳለልዎም። ኣንስቲ ድማ ናይ ሓይለ ኣቦአን ዕልልታ ይድርጉሕኦ እሞ ከራራይ ኣብ መወዳእታ ኣኳሊሉ ኣኳሊሉ ናብቲ ዝተዳለወሎም ቀንዲ ውራይ እናቋጻጸየ የእትዎምን የምርሕን። እዚ ማለት ከኣ ናብቲ በጋንእ ስዋን በቑጽልቲ ወይ ንቑጽ ሳዕርን ቃንጫን ዝማዕረገ ዳስ ውራይ ብጥዑም ዜማ እናገበረ ሒዝዎም ናብ ኣማኢት ህዝቢ ይንቆት። መመሊሱ እውን ብኹሉ ማእዝንቲ ዳስ ዕልልታ ይህርህር። ዳስ ድማ ብሓጎስ ኣዕለቕሊቓ ፉሕፉሕ ትብል። ከራራይ ክምረጽ ወይ ክኸውን ዝኽእል ሰብ ክኢላን ዘይሓፍርን ንግጥማዊ ዜማ መገለለ ብግቡእ ዝወጽን ዝመልኽን ክኸውን ስለ ዘለዎ። መትኒ ናይቲ ውራይን ወራደ መርዓን ምዃኑ ድማ ይዝረበሉ። ብሓፈሻ ኸኣ ግርማን መኹርዕን ወራደ መርዓ ዝኾነ ኣካል እዩ። መገለለ ኣብ ዝግበረሉ እዋን ድማ ክሳብ ብስብሪ ኣስቢሩ ኣብ ማእከል እቲ ዳስ ዘዕስሎም ሰማይ ዝበጽሕ ግጥምን ምቁር ዜማን እናገበረ ንነዊሕ ግዜ ሙሉእ ኣካላቶምን በትሮምን እናንፈጥፈጡን ከም ዝቋጻጸዩ ዝገብር መሪሕ ወይ ድማ ጭማራ ወራደ መርዓ እናተባህለ እዩ ዝፍለጥ። ክቡራት ተኸታተልትና፣ እምበኣርከስ ብዛዕባ ወግዒ መገለለ ካብ ተላዕለ፣ ገለ ካብቲ ከራራይ ንጭፍራ ወራደ መርዓ ኣኽቲቱ፣ ማለት መሪሕዎም ናብ ዳስ ከእትዎም እንከሎ መገለለ ዝገብሮ ወኒ ዝቕስቅስን ዘለዓዕልን ሰሓብን መሳጥን ትሕዝቶ ዜማዊ ኣፋዊ ስነ ግጥሚ ቀጺልና ክንርኢ ኢና። ብሩኽ ምክትታል። መገለለ። ሃይ መገለለ፣ ሃይ መገለለ፣ ሕማቕ ሰብኣይ ዶ ይወጽእ ባይቶ፣ ስጋ ደርሆ ዶ ይኸውን ሕምቶ፣ ንሓያም ደታ ሓያም ትምዕዳ፣ ብሞኸስ ጌራ ዘይተኳድዳ፣ ንቐሺ ደታ ቀሺ ይምዕዶ፣ ብዳዊት ጌሩ ዘየንኮድኩዶ፣ ንጎበዝ ደታ ጎበዝ ይምዕዶ፣ ብበትሩ ጌሩ ዘየላድዶ። ንሓኔታ ዶ ሓኔታ ምዕዶ፣ ብምንሽር ጌሩ ልቡ ዘንድዶ። ወዲ ሰበይቲ መጸበቒ ሚዶ፣ ሰብኡት መጺኦም ተዓጠቕ እንዶ። ወይ ሰብ ኢሎሞ ተመካሐየ፣ ክሳብ ዝዕጠቕ መን መጽናሐየ። ኣብ ገምገም ቃላይ መድፍዕ ተኻላይ፣ ኣይ ኣነ እንድየ መገን ዘልመድኩ፣ ኣብ ገምገም ቃላይ ሓዊ እናነድኩ። መገን መገንየ መገን ማለትየ፣ በይኑ ዓይነትየ፣ መገን ልመዱ ከይትዋረዱ። ኣይ ኣነ እንድየ መገን ዘልመድኩ፣ ኣብ ገምገም ቃላይ ሓዊ እንዳንደድኩ። ሚዶኻ ድየ መሰንተር ጋዕሲ፣ በትርኻ ድየ መንቀሳቐሲ፣ ሓያምካ ድየ ገንጻሊት ማእሲ። መገን መገንየ መገን መገንየ፣ መገን ወድኖ። መርዓት ዘምጽእ ዝሓዳሽ ቁኖ። እንታይ መግብኻ እንተበሉኻ፣ እንታይ መስተኻ እንተበሉኻ፣ ሓኸለን ጥብስን ብርለን ሜስን ከም ዝደለኻ፣ ሓያምን ማእስን እናባራረኻ። ሃይ መገለለ፣ ሃይ መገለለ፣ ሃይ መገለለ፣ ሃይ መገለለ፣ ነጠረ ጎበዝ እናዓለለ፣ መጹ ኾተቴ ደጎል ዘለለ፣ ኣዴታት መጻ ሓጎስ ዓለለ፣ ቆልዓ እውን መጸ እናተዃለለ፣ ኣረጊት መጸ ምርኩስ ኣስፈለ። ዝብኢ እንጉይ በለ፣ ጥይት ኳሕ በለ፣ ገበል ፊጽ በለ፣ ፈራሕ ጨነቖ፣ ንደፋር ሞቖ። ኣንታ ጎበዜ፣ ጎበዝ ጎበዜ፣ ኣይትበል በይነይ፣ ብነዊሕ ምንሽር ዘይተብሎ ዓይነይ። ሃይ መገን መገን፣ ሃይ መገን መገን፣ የማናይ ወገን፣ ሃየላ ምደን፣ ከይተዋርደን፣ መጺኻ ኣብ ዓደን፣ ኣብ ገምገም ቃላይ፣ መድፍዕ ተኻላይ። ሃይ መገን ለለ፣ መገን ጥዕምቲ፣ ድቋ ተስቲ፣ ተግዝም ከብቲ። ኣንቲ ወዛመይ፣ ወዛም የዘንዶ፣ ንዓይ ትፈቱ፣ ካብ መጋቢዶ። ኣንቲ ወዛመይ፣ ወዛም የማዕዶ፣ ንኣፍላ ጎበዝ፣ ተጓማምዶ፣ ኣብቲ ገበላ፣ ኣብ ዕዶ ዕዶ፣ ኣንቲ ወዛመይ፣ ሕለፊ ቅድመይ፣ ዝኹሉ ጎበዝ፣ ከይብለካ ዓይነይ። ንዑናይ ላዕላይ፣ ዓዲ ሰንካላይ፣ ንዑናይ ታሕቲ፣ ጸባ ክንሰቲ፣ ንዑናይ ባሕሪ፣ እንታይ ክንዋሪ፣ ጥይት ክንኣሪ፣ እንተ ሞትናኸ፣ ኣብኡ ንቆሪ። ንዑናይ ባሕሪ እንታይ ክንገብር፣ ሓምሓም ክንሰብር፣ ሓምሓም ምንታየ፣ ሓምሓም ባሪቶ፣ ወፊርካ ኣይትእቶ፣ ከም ነፋሒቶ። ኣቢቦ ብምባል ንወርወርቲ ዳስ ሃሪሙ ንኸባቢ 15 ደቂቕ ዝኸውን ንወራዶ መርዓ እናኳለለን እናብረኾን እናተንስአን ናብ ማእኸልቲ ዝተዳለወሎም ዳስ ከም ዝዓርፉን ከም ዝኣትዉን ይገብር። ኣብ ማእኸል ማለት ኣብ ውሽጢ እቲ ዳስ ድማ ኮፍ ከይበሉ እንከለዉ ወግዓዊ ፈጽሚ ስነ ስርዓት ገዝሚ ተገይሩ ብላዕ ወስተ ይኸውን። ብድሕሪ እዚ ወራዶ መርዓ ኩሉ ሕግታትን ስርዓትን ኣማሊኦም ብጓይላ ትጽውት ውዒሎም ምሸት ንምሸቱ ጓሎም ሒዞም ናብ እንዳ ወዲ ምስ ተመልሱ ናብ ዳስ ክኣትዉ እንከለዉ ስቦ ወይ ድማ መገለለ እናበሉ ይኣትዉ። ወግዒ መገለለ ድማ ጠቕሊሉ ኣብዚ ህሞት እዚ የብቅዕ። ክቡራትን ክቡራንን ተኸታተልትና፣ ንሎሚ ኣብ ዛራ ባህሊ ዘዳለናዮ መደብ እምበኣር እዚ ዝተኸታተልኩሞ እዩ ነይሩ። ስለ ምክትታልኩም ኣዚና እናመስገና፣ ብሩኽ ቅነ። ዛራ ባህሊ ኣብ ዲማላት ኢንተርተይመንት።